ትጽቢት፣ ሓጻር ልብወለድ ዛንታ። ደራስን ኣንባብን መርሃዊ ታደሰ። ብሸቐልቀል ኣይተሓደር ዝሓደረላ ፓርክ ሆቴል ኣንጊሁ ክሰናበታ ከሎ ስኤል ኮይና ተሰማዓቶ። ሎሚ ሓዲኣ ኣላ። ናብ መኪንኡ ብተብተብ ደየበ። እዛ መዓልቲ ምስ ደናይት ኣሃዱ ኢልና ምንባር ንጅምረላ ወይ ከኣ ህይወት ክልቴና ተኽትመላ እያ። ኣስናኑ ሓርቂሙ ኣቫንሲስ ዝዓይነታ መኪንኡ ብምልዓል ጌና ካብ ማእከል ከተማ ደቀምሓረ ከይወጸ ንጉዕዝኡ ጠገለ ብዘይብሉ ናህሪ ፈለሞ። ኣብ ውሽጢ 20 ደቓይቕ ዘይመልእ ግዜ ምስተን ኣብ መስመር ኣስመራ ሰንዓፈ ዝንቀሳቐሳ ናይ ህዝቢ መጓዓዝያ ሓራት ሰለስተ ግዜ መስመሩ ስሒቱ ኣብ መስመረን ብምእታው ካብ ውዱእ ሓደጋታት ንስክላ ድሒኑ። ኣብ ኲናት ብሕጹብ መዓንጣ ዝፍለጥ ሳሙኤል ኣብ ሽዑ በጺሑስ ብፍርሒ ዝኣክል መሓውሩ ራዕራዕ ኢልዎ፣ እስተርሶ ኮነ ልጓም መኪንኡ ብዝግባእ ክቆጻጸር ዝኽእል ኣይነበረን። ድሕሪ ሒደት ሰዓታት ደናይት ትህቦ ፍርዲ ንህይወቱ ጥራሕ ዘይኮነስ ንህይወታ እውን ወሳኒ ምዃኑ ብውሽጡ ሓንጺጹ ዝወድኦ ጉዳይ እዩ። ብባህሪኡ ዓውዓው በሃሊ እኳ እንተዘይኮነ፣ ሓንሳብ እንተንቂሉ ግን መላሲ የብሉን። ኣብታ ተወሊዱ ዝዓበየላ ኣባሻውል ንጠባዩ ዘይፈልጥ ተቐማጢ ዳርጋ የለን። ቁም ነገረኛን ሕዉስን ስለ ዝኾነ ልዑል ዝና እዩ ዘለዎ። ዓኽ! ሽግር ክትፈትሕ ኸይድካ ዶ ሽግር ሒዝካ ትመጽእ? ናቲ ዛጊት 10 ሰዓታት ዘየቑጸረ ድሮ ናይቲ ዕለት ዝነበረ ኩነታት ዘኪሩ ብሕርቃን ክትኮስ ደለየ። ጸሓይ ምስ ዓረበት እዩ ደቀምሓረ ኣትዩ። ምስ ሄራን ብቖጸራ እዮም ከባቢ ሰዓት 9 ኣብ ፓርክ ሆቴል ተራኺቦም። ሄራን ለቢሳቶ ዝመጸት ጸሊም ዝሕብሩ ሓጺር ጎናን ሊላ ዝዓይነቱ ናይ ላዕሊ ቦድን ንጓህሪ ዝመስል ፈልጺ ዳናጉኣ ካልእ ክፋል ኣካላታን ኣጉሊሑ ዘርኢ ብምንባሩ ኣብ ርእሲ ዝነበራ መሳጢ ትርኢት ፍሉይ ግርማ ንኽህልዋ ኣኽኢልዋ እዩ። እዚኣ ትመስል ጎርዞ ፈጺማ ክተምልጦ የብላን፣ ብትሕቲ መልሓሱ ተዛረበ። ኣብ ቅድሚ ዓይኑ ተተኺለን ዝነበራ ኣጥባታን ልዕሊ ብርኪ ዝበጽሕ ጎና ክሽፍኖ ዘይከኣለ ረመጽ ኣስላፋን ጠሚቱ ክዓግብ ኣይከኣለን። እሞ ናብ ጉዳይና ዶ ክንኣቱ? ካብ ጥርዚ ስምዒት ኮለፈቶ። ኣብቲ ሓጺናዊ ዝሕብሩ ገዚፍ ሳሎን ኮፍ ካብ ትብል ህርመት ልባ ንእለት ወሲኹ እዩ። ምስ ተስፋይ ዘይመረዳድኢኦም ቀንዲ ምኽንያት ምስ ዝኾነ ይኹን ሰብ ክትዛረበሉ ፍቓደኛ ኣይኮነትን። ሳሙኤል ብዛዕባ ምንታይ ከዘራርባ ከም ዝመጸ ኣዳዕዲዓ ስለ እትፈልጥ፣ ከም ቀደማ ኣሉታዊ መልሲ ሂባቶ ክትገላገል ሃረርታ ነበራ። ተስፋይ ጠንቂ ምፍልላዮም ንሳ ምዃናን ካብኣ ተፈልዩ ምስ ዝኾነት ትኹን ካልእ ጓል ሄዋን ሓዳር ክገብር ከም ዘይክእልን ስለ ዝሓበረዩ፣ ሳሙኤል ነታ ሕመረት ምፍልላይ ዝኾነት ጉዳይ ክፈልጥ ምእንቲ ንሄራን ንብሕታ ረኺቡ ሓንሳብን ናይ መወዳእታን ከዘራርባ ዝወሰነ። ስምዒ እንዶ ሄራን፣ ስለምንታይ ምስ ተስፋይ ክትፈላለዪ መሪጽኪ? ዝኣዘዞ ዝሑል ቢራ ናብ ቢከሪ እናቐድሐ እዩ ሓቲትዋ። ከምዚ ዘለናዮ ብሓንሳብ ክንቅጽል ስለ ዘይንኽእል። ኣብ መንጎ ክልተ ደረት ኣፍ ልባ ብዝግባእ ተሰኺዓ ዝጸንሐት ቅርጺ ልቢ ዝሓዘት እተብረቕርቕ ብርራዊት ናይ ክሳድ ሰንሰለት ብየማናይ ኢዳ ድሕሪ ምሓዝ ንቑልቁል ዝኣፋ ተደፊኣ መለሰትሉ። ኣብ ገጻ ዝተዋጀበረ ስምዒት ይንበብ ነበረ። እሂ፣ ኣነ ዘይፈልጦ ነውራም ጠባይ ኣለዎ ድዩ? ትማሊ ትማሊ ብፍቕሩ ዳርጋ ተጸሊላ ዓበድበድ ትብል ከም ዝነበረት እዩ ዝፈልጥ። ኣብ ሎሚ በጺሓ ከምዚ ዓይነት ዘረባ ምዝራባ ኣመና ክረሞ። ወሪዶ ኣበሳ የብሉን። ጉልሕምሕም ዝብላ ፍሩያት ኣዒንታ ንብዓት ክቖጽራ ጀሚረን እየን። ናባይ እሞ ግልጽ በሊ፣ ልብኺ ንጹህ ግበርዮ። ጓል መንገዲ እናምጸት ንሓቂ ክትሸፋፍኖ ኣይተዋሕጠሉን። ሳሙኤል፣ ዘይትሓድገኒ፣ ባቃ ክዛረብ ኣይደለኹን። ኣብ ውሽጣ ዝተደጎለ ምስጢር ከተውጽኦ ድልየት ኣይነበራን። ሄራን፣ ሄራን፣ ጠላም ሰብ ብመዓልቲ ጸበባ ንዝጽግዖ ሰብ ቦኽባኽ ስንን መንሳተቲ እግርን እዩ። ካብ ብጥውዋይ መንገዲ ዝኸይድ ሃብታም ከኣ ብንጽህና ዝመላለስ ድኻ ይሓይሽ። ገለ ርኹባት ኣስዲዖማ ከይኮኑ ስግኣት ሓዲርዎ ብጥርጣረ ጠመታ። ለባምን መስተውዓሊትን ምዃና ስለ ዝኣምን፣ ካብ ተስፋይ ዓርኩ ተፈልያ ናይ ካልኦት ኣባጽሕ ክትከውን ዝወሓጠሉ ኣይኮነን። ደሓን፣ ጠላም ዘይምዃነይሲ ግዜኡ ምስ በጽሐ ክትፈልጦ ኢኻ። ብዛዕባ እቲ ኣብ ውሽጣ ዘሎ ድጉል ምስጢር እናሓሰበት፣ ኣነ ከም ቀደም እየ ዘለኹ፣ ኣይተለወጥኩን ኢላ ዝን በለት። ከምታ ደበና ዝወሓጣ ጸሓይ ፍረ ገጻ ሃሲሱ ነበረ። ሄራን፣ ስለምንታይ ንብሕትኺ የዘራርበኪ ከም ዘለኹ ገሚትኪ ትኾኒ። ኣብ ውሽጣ ዘሎ ምስጢር ከይፈለጠ ዝድቅስ ኣይኮነን። ከም ትፈትውዮ ኣጸቢቐ እፈልጥ እየ። በዚ ኣጋጢሙ ዘሎ ኩነታት ልዕለይ ንስኹም ከም ትጉድኡ ይርድኣኒ እዩ። ኣብ መንጎኹም ዘሎ ፍልልይ ገዲፍና ንቕኑዕ ንሕሰብ። ከም ሰብ ጠንቂ ምፍልላይኩም ንስኺ ክትኮኒ ከም ትኽእሊ ንነብስኺ ኣብ ግምት ኣእቲኺ ተዛረቢ። ብልቦናዊ ኣጠማምታ እናጠመተ እዩ ተዛሪብዋ። ሄራን ርእሳ ነቕነቐት። ንሱ ድዩ ከምኡ ኢልካ? ቁስሉ ሓቢኡስ ጻድቕ ክኸውን ዝዋዕውዕ ኣስር ኣሎ? በል ክትፈልጥ ተስፋይ ዓቢ ጸገም እዩ ዘለዎ። ንጽህቲ ከም ማይ ንግሆ ምዃና ከተመስክር ደለየት። እንታይ ጸገም ኣለዎ? ክፍታሕ ዘይክእል ድዩ እሞ? በላ ኣእዛኑ ምስጢር ንኽሰምዓ ድሉዋት ገይሩ። ሄራን ርእሳ ኣድኒና ንደቓይቕ ዝን በለት። ሳሙኤል፣ ብምስጢር ከም ትሕዞ መሓለለይ ክነግረካ? ዓቒራቶ ዝጸንሐት ንብዓት ቀዲምዋ ተኻዕወ። እመንኒ፣ ንእምነት ስለ ዝቐደምኩ እንደ ኣብ መንጎኹም ተበቲኹ ንዘሎ እምነት ክኣስር ዝቃለስ ዘለኹ። እሞ ተስፋይ ተሰካሚ HIV እዩ። ርቡሽ መንፈስ ብዘለዎ ኣዘራርባ ኣርድኣቶ። ኣእዛን ሳሙኤል ነዚ ሰምዕኦ ዝነበራ ቃላት ክኣምና ኣይከኣላን። ንእለት ኣብ እንዳ ተስፋይ ሳርቶ ንተስፋይ ክዳን ምቕዳድ እናሓገዞ እንከሎ ላማ ሓሪዳቶ ከም ዝነበረት ዘኪሩ ሓፍ ኮፍ በለ። ኣኽ! ኪንኣ ትኸይድ ቃል ክዛረብ ኣይከኣለን። ኣካላቱ ረሸሽ ኢልዎ ረሃጽ ንረሃጽ ኮነ። ንእለት ሕልምታ ምሉእ ዕድሚኣ ሓደ ከም ሓሙስ ንዕኡ ሒዛ ዘሕለፈቶ ወላዲቱ ከም ትኪ ክበንን ተራእዮ። እዋይ ዕድል፣ ኣብ ታኼላ እባ ተሸመምኩ፣ በለ ክቋጻጸሮ ብዘይከኣል ሕርቃን ውርር ውርር እናበሎ። ሳሙኤል ብሎኮ ጎዳይፍ ክበጽሕ እንከሎ፣ ኣብ ጸጋመይቲ ኢዱ ዝኣሰራ ስርሓት ቻይና ዝኾነት ሰዓቱ 7:30 ቅድሚ ቀትሪ ተመልክት ነበረት። ተሰካሚ ኮይኑ ብህይወት ክነብር ዝቕበሎ ኣይኮነን። ከም መንእሰይ መጠን ንእስነት እኳ ዘየጋግየኒ፣ ኣይሸርመጥኩ፣ ኣይዓበድኩስ ብላማ ንልዕሊ 16 ዓመታት ብጥንቃቐ ስምዒቱ ገቲኡ ሓሊፍዎ። ነታ ልቡ ሂቡ ልባ ዝተቐበለላ ደናይቱን ኪኖ ኣብ ግንባራ ስዒሙ ከፋንዋ ካልእ ሓቲትዋ ኣይፈልጥን። ሽዑ ግን ተጠንቂቕካ ኣይተጠንቂቕካ ሓደዩ ሕልፈቱ ኣብ ዝብል መደምደምታዩ በጺሑ። ኣብ ልዕሊ ተስፋይ ዝነበሮ እምነት ፈጺሙ ቀሂሙ፣ ሰብ ዝበሃል ፍጡር ኣጽሊእዎ ነበረ። ኣብ ከባቢ እቲ ወለንታዊ ምኽርን ማዕዳን ዝህብ ክፍሊ ወለንታዊ መርመራ ደም ምስ በጽሐ፣ መኪንኡ ካብ ኣፍ ደገ ንየማን ንሸነኽ ጸጋም ዓሽጉ፣ ናብቲ ሲስተር ደናይት ምኽርን ማዕዳን ድሕሪ ምሃብ፣ መርመራ ደም ተካይደሉ ጽብብ ዝበለ ክፍሊ፣ ሕሉፍ ዛንትኡ እናዘከረ ብሸበድበድ ህሩግ በለ። ተሰካሚ ኮይኑ እንተጸኒሑ፣ በታ ናይ ብሕቱ እምበር ናይ ካልእ ኮይና ክርእያ ዘይደሊ ዳናይት ኣፍቃሪቱ ንድሕሪት ገጹ ክኸውን ኣይደለየን። እቲ መልሲ ተሰካሚ እንተኾይኑ፣ ካብቲ ከባቢ ሒዝዋ ብምውጻእ ከቃብጻ እዩ ወሲኑ። ኣብቲ ሰዓትቲ ካብ ነብሱ ትዓቢ ኣይነበረትን። ኣብ ሓጺር እዋን ርእሱ ብኣሉታዊ ሓሳብ ኣዕለቕሊቑ ኣናወጾ። መንፈሱ ሃዲሙ ብጭንቀት ተባዒጡ ዝተዓዘበት በዓልቲ ሞያ ኣፍቃሪቱ ኮፍ ኢላትሉ ካብ ዝነበረት ተንቀሳቓሲ ሶድያ ተንሲኣ ዓንዲ ጨው ኮነት። ዳኑ፣ ሓንቲ ቃል ኣምሊቑ ሰላምታ ከየጽገባ ኮፍ በለ። ኣይደሓንናን ዲና? ብርቡሽ መንፈስ ተወከሰቶ። ነብሰይ ክፈልጥ መጽየ። ቁልቁል ዝኣፉ ደርጓሓላ። ኢሂ፣ እንታይ ሓድሽ ነገር ተረኺቡ ድዩ? ንእለት ሻቑለታ ሰማይ ዓረገ። ተረኺቡ ኣሎ። ደመይ ወሲድኪ ጥራሕ ውጽኢተይ ንገርኒ። ኩነታቱ ክፈልጥ ምሒር ተረበጸ። ጸገምካ እኮ ጸገመይ እዩ፣ ዘይትነግረኒ? መርመራ ክገብር ዝድርኾ ኩነታት ከብርሃላ ብልምሉም ቃላት ተማሕጸነቶ። ንዓይ እምበር ንዓኺ ክንድቲ ዝጸሉ ኣይኮነን። ቅድሚ 8 ወርሒ እዩ። ንሓደ ተሰካሚ HIV ቫይረስ ዝስፈ ክዳውንቲ ምቕዳድ እናሓገዝኩ እንከለኹ፣ በታ ንሱ ዝጥቀመላ ዝነበረ ላማ ኣጻብዕተይ ደም ክሳብ ዝወጽእ ጎዲኤ ስለ ዝነበርኩ እየ ደናይት፣ በላ ኣዒንቱ ተኺሉ ርእሱ እናነቕነቐ። እታ ኣብ ቦታ ስራሓ ንብዙሓት ተሰከምቲ ዘደዓዓሰት በዓልቲ ሞያ ብቕልውላው ተሓመሰት። እታ ኣብ ቦታ ስራሓ ንብዙሓት ተሰከምቲ ዘደዓዓሰት በዓልቲ ሞያ ብቕልውላው ተሓመሰት። ተሰካሚ ምዃኑ ግን ብኸመይ ኣረጋጊጽካ? ንኽልቲኦም ዘየጣምር ዛዕባ ኣይንላዕሊ ኣይንታሕቲ ሰንፈላል ገይርዋ እዩ። ግዳይ ምዃኑስ ኣረጋጊጸ እየ። ድሮ ንድሕሪት ተመሊሱ ውሑዳት ግን ከኣ እኹላት ጭብጥታት ስለ ዝረኸበ ብሕርቃን ክትኮስ ደለየ። ዳናይት፣ ካብ ጉይ መዓል ክሳድ ምሓዝ ይሓይሽ። ትምርምርኒ እንተ ደኣ ኾይንኪ ደመይ ወሲድኪ መርምርኒ። ዓው ዓው በለ። ሲስተር ዳናይት እቲ ኩሉ ዝከኣሎ ፈጣሪ ኣብ ቅድሚ ዓይና ሕማቕ ከየርእያ ብልባ ጸለየት። እኹል ኣፍልጦ ስለ ዝነበሮ ቅድመ ኩነት መብርሂ ከይሃበቶ ኸኣ ንእለት ካብ ኣጻብዕቱ ደም ወሲዳ መርመራኣ ጀመረት። ውሽጣ ቅንጣብ ቅሳነት ተሓሪምዎ ምሒር ኣዕለበጠት። ቅድሚ ሽዑ ተሰሚዕዋ ዘይፈልጥ ፍርሒ ንመላእ ኣካላ ተቋጻጸሮ። ብኽቱር ጸቕጢ ጓንቲ ከይተጠቀመት እያ ክትዓዪ ጸኒሓ። እተን ሓጸርቲ ደቓይቕ ንኽልቲኦም እምብዛ ነውሐኦም። ሲስተር ዳናይት ብዓይንታ ንዝረኣየቶ ውጽኢት ክትኣምኖ ኣጸገማ። ነቲ ኣብ ቅድሚ ዓይና ዝነጸረላ ሓቂ ዝያዳ ንምርግጋጽ፣ ከበሮ ዓይና ብምሕሳይ ደጋጊማ ተዓዘበቶ። ዛጊት ዝተቐየረ ካልእ ሓቂ ስለ ዘይነበረ ግና፣ ሕብሪ ገጻ በርሃው ኢሉ፣ ውሽጣ ብምልኣት ረጊኡ፣ ዝኣክል ሰላም ሰፈኖ። ሳሙኤል ናብ ንቡር ወድዓዊ ኣተሓሳስባዩ ተመሊሱ። ርክብ ሄራንን ተስፋይን ንምምሕያሽ ድማ ናብ ከተማ ደቀምሓረ ተመልሰ። ንኽልቲኦም ገጽ ንገጽ ኣራኺቡ ድማ ከዘራርቦም ጀመረ። ኣነ እኮ ስለምንታይ ትርሕቕኒ ኣለኺ ኣይተረድኣንን። ተስፋይ ተገሪሙ ዓው ዓው በለ። ተሰካሚ HIV ቫይረስ እንከለኻ ሓቢእካለይ ስለ ዝጸናሕኻታ፣ ገጻ ብሕርቃን በርበረ መሲሉ እዩ። መን? ኣነ? ካብ ዝነበሮ ብድድ በለ። እወ ንስኻ፣ እወ ንስኻ! ኣፍጢጣ ጠመተቶ። ብኸመይ ፈሊጥኪ? ተጸዊጉ ሓተታ። ሓደ ግዜ ናይ ዝተደረርናዮ ሕሳብ ክትከፍል እንከለኻ፣ ኣብ ፖርቶፎሊኻ ተስፋይ ዝብል ስም ዝነበራ ናይ ማሕበር ብድሆ ካርድ ተቐልቂላ ርእየ ስለ ዝነበርኩ። ሓቅኺ፣ እታ ካርድ ናይ ካልእ ተስፋይ ዝበሃል ሰብ እምበር ናተይ ኣይኮነትን። ንሱ እንተኾይኑ ስክፍታኺ፣ ሕጂ ሕጂ ኸይድና ብሓንሳብ ንመርመር። ሕራይ ንኸይድ። ብውሽጣ ግን ክቱር ፍርሒ ይስምዓ ነበረ። ናብቲ ወለንታዊ ምኽርን ማዕዳን ድሕሪ ምሃቡ፣ መርመራ ደም ዘካይድ ክፍሊ ብምእታው ከኣ፣ ግቡእ ምኽርን ማዕዳን ድሕሪ ምርካቦም፣ መርመራ ደም ኣካየዱ። ውጽኢቶም ድማ HIV ነጋቲቭ ኮይኑ ጸንሐ።